إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. فصلاة ربي وتسليماته عليه وعلى آله وصحبه ومن سار على نهجه واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ከምቲ ኩላኩም ትፈልጥዎ፣ ካብ ትማሊ ወርሒ ዙልሕጃ ጀሚሩ ኣሎ ማለት እዩ። ዕለት 1 ትማሊ ኢሉ፣ እንሻ ኣላህ እዘን መዓልታት እዚአን ድማ፣ እዘን 10 ወይ ከዓ ትሽዓተ መዓልታት መፂአን ዘለዋ፣ እተን ዓብዪ ክብርን ዕብየትን ዘለወን መዓልታት ስለ ዝኾና፣ ኣብዘን መዓልታት እዚአን ብዝከኣለና መጠን እቲ ንገብሮ ዝነበርና ዒባዳ ብዝያዳ ተገዲስና ክንውስኸሉ ኣለና ማለት እዩ። لأن النبي صلى الله عليه وسلم يقول: ما من أيام العمل الصالح أحب إلى الله فيهن من هذه الأيام، يعني أيام عشر ذي الحجة. قال الراوي: يعني أيام عشر ذي الحجة. فسأل الصحابة رضوان الله عليهم عندما قال النبي صلى الله عليه وسلم هذه المقالة، قالوا: ولا الجهاد في سبيل الله؟ يعني النبي صلى الله عليه وسلم ኣብዘን መዓልታት እዚአን ዝግበር ሰናይ ተግባር እቲ ዝበለጸን ዝተፈተወን ተግባር እዩ ኢሎም ነቢ ስ ሰለም ምስ ጠቐሱ፣ ጠብዓን እቲ ሰናይ ተግባር እንታይ ኣትይዎ ማለት እዩ? ኩሉ ኣትይዎ ማለት እዩ። ሰደቃ ይኹን፣ ገንዘብ ምሃብ ይኹን፣ ጾም ይኹን፣ ጽቡቕ ዘረባ ምዝራብ ይኹን፣ ሲለት ኣርሓም ምግባር ይኹን፣ ዝኾነ ይኹን ዓይነት ናይ ሰናይ ተግባር ኣትይዎ ማለት እዩ። እቲ ዝዓበየ ስራሕ ዝቑጸር ኣብቲ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ዝነበርዎ እንተ ደኣ ርኢኹም፣ ወነቢ ሰለላሁ ዐለይሂ ወሰለም وذروة سنام الإسلام الجهاد ክብሉ ከለዉ፣ እሞ يا رسول الله، ولا جهاد في سبيل الله ከ ኣብዚ መዓልቲ እንታይ ይበልጽ? እዚ ዶ በልጽ እቲ ትብሎ ዘለኻ ወይስ ወላ እቲ ጂሃድ እቲ ዓቢ ክብሪ ዘለዎ? ኢሎም ምስ ሓተቱ፣ ነቢ ሰለላሁ ዐለይሂ ወሰለም قال: ولا الجهاد في سبيل الله إلا رجل خرج بماله ونفسه أو بنفسه وماله فلم يرجع بشيء. እንተ ደኣ ክበልጾ ኮይኑ ሓደ ሰብ ሊላህ ኢሉ ንጅሃድ ፊ ሰቢልላህ ገንዘቡን ማሉን ነፍሱን ሒዙ ወፂኡ እሞ ኸዓ ብዘይ ሓደ ነገር ኣይተመልሰን ማለት እዩ። ኸላስ ነፍሱን ማሉን ኩሉ ኣብ ጅሃድ ኣጥፊእዎ ማለት እዩ። ስለዚ ኣብዘን መዓልታት እዚአን ትገብሮ ሰናይ ተግባር ካብቲ ጅሃድ ፊ ሰቢልላህ ዝበሃል ሕልፈትካ ዘለዎን ናይ ገንዘብካ ተጥፍኣሉን ካብኡ ዝዓበየ ከም ዝኾነ እውን እዚ ይርድኣና ማለት እዩ። والله سبحانه وتعالى أقسم بهذه الأيام والفجر وليال عشر ኢሎም ኣላህ ስብሓነሁ ወተዓላ ነዘን መዓልታት እዚአን እውን ዓቢ ክብረት ከም ዘለወን በዚ ማሕላ እዚ ኣላህ ስብሓነሁ ወተዓላ ነጊሩና እዩ። وفي رواية عن أحمد ነዛ ሓዲስ እዚኣ ዝሰማዕናያ እውን ما من أيام العمل الصالح أحب إليهم ምስ በሉ ነቢ ስ ሰለም ኣብ መጨረሻ እንታይ ኢሎም? فأكثروا فيهن من التهليل والتكبير والتحميد። ዝያዳ እቲ ተህሊል ዝበሃል لا إله إلا الله ኢልካ وحده لا إله إلا الله وحده لا شريك له له الملك وله الحمد وهو على كل شيء قدير الحمد لله ክትብል الله أكبر ክትብል እዚ ኩሉ እንታይ ይኸውን ማለት እዩ? ንገዛእ ርእሱ ዚክር ጥራይ ብመልሓስካ ትገብሮ እንከሎ ዓቢ ኣጅር ኣለዎ ማለት እዩ። ኣብዘን መዓልታት እዚአን ብዝያዳ ኣጅር ኣለዎ። እብን ዑመር ረዲየላሁ ዐንሁ፣ ኣቡ ሁረይራ፣ እብን መስዑድ ነዚ ጉዳይ እዚ፣ ወዑመር ብን ኸጣብ እውን ኣብ ሓፋሽ ዝተመልኦ ቦታ ኣብቲ ግዜ ሚና ይኹን ከምኡ እውን ኣብ ፈቐዶ ጎደናታት እውን ክወፁ እንከለዉ ሰብ ክሪኡ ከለዉ የዘኻኽሩ ነይሮም። ባዕሎም ንገዛእ ርእሶም الله أكبر، الله أكبر، الله أكبر، لا إله إلا الله، الله أكبر، الله أكبر، ولله الحمد ኢሎም ከም ዝኣመሰለ ዚክር የዘውትሩ ነይሮም። ስለዚ እዘን መዓልታት እዚአን ብቐሊል ኣጅሪ ክንከስበለን እንኽእል መዓልታት ስለ ዝኾና ክንብለጸለን ኣለና ማለት እዩ። ሱቕ ኢለን ክሓልፋናን ሱቕ ኢለን እውን ካብቲ ታሽሙ ክተርፋ የብለን፣ ካብቲ ንሕና ንኸስበሉ ኣጅሪ ካብኡ ከነትርፈን የብልናን። ስለዚ ብመልሓስና ይኹን ዚክር ኮይኑ፣ እንተ ደኣ ክኢልካ ድማ ጾም ትጸውም፣ ሰደቓ ከተውፅእ እንተ ደኣ ክእለት ኣለካ ኮይኑ እውን ዝኾነ ይኹን ዓይነት ሰደቓ ተውፅእ፣ ገንዘብ ሂብካ ብገንዘብ ብማሉ ወይ ከዓ ጥረ ነገር ክትህብ እንተደሊኻ እውን፣ ስጋ ሓሪድካ ክትህብ እንተደሊኻ፣ እኽሊ እንተ ደኣ እኽለ ማይ ክትህብ እንተደሊኻ፣ ዝኾነ ይኹን ሰናይ ተግባር ኮታ ኩሉ ፍቱው ይኸውን ማለት እዩ። ጠብዓን መብዛሕትኡ ሰብ እቲ ብዝያዳ ዝዘውትሮ እንተ ደኣ ርኢና እውን ጾም ይኹን፣ ከምኡ እውን ናይ ሰደቓ ምሃብ ከምዚታት ይዝውተር ኣሎ ማለት እዩ። ገለ ገለ ሰባት እውን ይሓቱ እዮም፣ እንተ ዘይጾምካ ከመይ እዩ፣ ግዴታ ድዩ ክትጸውም? ሎም መዓልቲ ቴሌፎን መጺኡን ማለት እዩ። ብዛዕባ እዚ ጉዳይ እዚ ሕቶ ነይሩ ማለት እዩ። ሓንቲ ሓፍትና ትሓትት፣ ኣነ ትማሊ ጾም ጀሚረ፣ ላኪን ሎም መዓልቲ ስለ ተጸላኣኒ ክጸውም ኣይከኣልኩን። እሞ ከመይ እዩ እዚ፣ ጽባሕ ክቕጽል ዶ ወላስ ኣይቅጽልን፣ ወይስ እቲ ጾም ተበቲኹ እዩ? ያኒ ከምዚ ዓይነት ሕቶ ኣሎ ማለት እዩ። ወይ ከዓ ክቐድያ ኣለኒ ድዩ ዳሕራይ ኢላ ትሓትት ማለት እዩ። ጠብዓን ብዛዕባ ናይ ጾም እንተ ደኣ ርኢና፣ እዘን 9 መዓልታት ብዛት ወይ ከዓ እዘን ሸሞንተ መዓልታት ዮም ዓረፋ እንተ ደኣ ርኢናዮ፣ ዕለት ክንደይ እዩ? ዕለት 9። ብዛዕባ ዮም ዓረፋ ጠብዓን ዕለት 9 ሓዲስ ኣሎ ማለት እዩ። እኖ እንተ ደኣ ጾምካዮ ይከፍር ነቲ ዝሓለፈ ዓመትን ነቲ ዝመጽእ ዓመትን እንታይ ይኾነካ ማለት እዩ? ከፋራ ይኾነካ ማለት እዩ። መደምሰሲ ነቲ ዝገበርካዮ ገበናት ይኸውን። ላኪን እዘን ካልኦት መዓልታት፣ እዘን ኣብዘን 10 መዓልታት ዘለዋ፣ ፍልይ ዝበለ ናይ ጾም ሓዲስ የብለንን፣ ወይ ከዓ ኣብ ሱና ነቢ ሰለላሁ ዐለይሂ ወሰለም ዝጸንሐ ሓዲስ የለን። ላኪን ዑለማ ጽቡቕን ክጾመን ጽቡቕ እዩ ዝበሉ ስለምንታይ እዮም? ሊኣን ጾም ንገዛእ ርእሱ ኣብ ዝኾነ ይኹን መዓልቲ ክትጸውም እንተ ደኣ ኮይንካ ዓቢ ኣጅሪ ስለ ዘለዎ፣ ዓቢ ኣጅሪ ስለ ዘለዎ፣ ጾም ንገዛእ ርእሱ ፍቱው ስለ ዝኾነ ኣብ ቅድሚ ኣላህ ስብሓነ ወተዓላ ሓደ ካብቲ ሰናይ ተግባራት ስለ ዝኾነ እዩ ንክትጾሞ ተባሂሉ ዘሎ ደኣ እምበር፣ ግዴታ ወይ ከዓ ሱና ሙኣከዳ እዩ ንክትጾሞ እውን ኣይኮነን። ኢነማ ምን ኣልኡሙር ሙስተሓባ፣ ልክዕ እቲ ጾም ይኹን እቲ ሰደቓ ምሃብ ይኹን እቲ ንስድራ ቤትካ ምሕታት ወይ ከዓ ንሲለት ርሒም ምግባር ይኹን፣ ጽቡቕ ዘረባ ምዝራብ ይኹን፣ ሰብ ምትዕራቕ ይኹን፣ እዚ ኩሉ ኣብ ምንታይ ይኣቱ? ኣምር ቢልማዕሩፍ ወናሂ ዓን ሙንከር፣ እዚ ኩሉ ኣብ ምንታይ ይኣቱ ማለት እዩ? ኣብቲ ነቢ ሰለላሁ ዐለይሂ ወሰለም ኣልዓመሉ ሳልሕ ዝበልዎ ኣብቲ ሓዲስ ማ ሚን ኣያሚን ኣልዓመሉ ሳልሕ ኢሎም ዝጠቐስዎ እቲ ሰናይ ተግባር ዝበልዎ ኣብኡ ይኣቱ ማለት እዩ። ስለዚ ፍልይ ዝበለ ናይ ጾም ከም ናይ ዓሹራ ንኣብነት ወይ ከዓ ከም ናይ ዕለት 9 ዮም ዓረፋ ፍልይ ዝበለ የብሉን ማለት እዩ። ኢነማ እቲ ጾም ከም ሓደ ሰናይ ተግባራት ስለ ዝኾነ፣ ግዴታ ተን ሸሞንተ መዓልቲ ኩለን ክትጾመን ኣለካ እውን ኣይበሃል። እንተ ደኣ ዝከኣለካ ትጸውም ማለት እዩ። ዝከኣለካ ትገብር፣ ሲለት ኣርሓም ትገብር፣ ንሕሙም ትበጽሕ፣ ምዉት ትቐብር። እዚ ኩሉ እንታይ ይሕሰብ ማለት እዩ? ካብቲ ሰናይ ተግባራት ይሕሰብ ማለት እዩ። እዚ ከም መእተውን ከም መዘኻኸርን ብኣጋጣሚ ናይዘን መዓልታት እዚአን ብኡ ጀሚርና ማለት እዩ። ካብዚ ዝተረፈ ናብቲ ቀንዲ ደርስና ናብኡ ንኣቱ ማለት እዩ። ሎሚ እንሻ ኣላህ ተዓላ እተን ሒዝናየን ዘለና ኣያታት ሱረት ሉቅማን ካብ ኣያ መበል 10 ክንጀምር ኢና። ምኽንያቱ ኣብ ዝሓለፈ ደርስና ክሳዕ ኣያ 9 ኢና ደው ኢልና ነርና ማለት እዩ። أعوذ بالله من الشيطان الرجيم. خلق السماوات بغير عمد ترونها وألقى في الأرض رواسي أن تميد بكم وبث فيها من كل دابة وأنزلنا من السماء ماء فأنبتنا فيها من كل زوج كريم. هذا خلق الله فأروني ماذا خلق الذين من دونه بل الظالمون في ضلال مبين. ولقد آتينا لقمان الحكمة أن اشكر لله ومن يشكر فإنما يشكر لنفسه ومن كفر فإن الله غني حميد. وإذ قال لقمان لابنه وهو يعظه يا بني لا تشرك بالله إن الشرك لظلم عظيم. ووصينا الإنسان بوالديه حملته أمه وهنا على وهن وفصاله في عامين وفصاله في عامين أن اشكر لي ولوالديك إلي المصير. وإن جاهداك على أن تشرك بي ما ليس لك به علم فلا تطعهما وصاحبهما في الدنيا معروفا واتبع سبيل من أناب إلي ثم إلي مرجعكم فأنبئكم بما كنتم تعملون. يا بني إنها إن تك مثقال حبة من خردل فتكن في صخرة أو في السماوات أو في الأرض يأت بها الله إن الله لطيف خبير. إن شاء الله تعالى ሎሚ እዘን ዝቐራእናየን ኣየታት ክንፍስርን ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን ደጊምና ደጋጊምና ዱዓና ናብ ኣላህ ስብሓነሁ ወተዓላ ነቕርብ። ኣላህ ስብሓነሁ ወተዓላ እቲ ናቱ ክእለትን ናቱ ተኣምርን እንደገና እውን ይገልጾ ኣሎ ማለት እዩ። ምኽንያቱ እቲ ናቱ ሓይልን ናቱ ልኡልነትን ክትፈልጥ እንከለኻ ንሱ ግዴታ ጎይታ ከም ምዃኑን ኩሉ ኣምልኾት እውን ንዕኡ ጥራይ ክወሃብ ከም ዘለዎ የረጋግጸልካ ማለት እዩ። فالله سبحانه وتعالى يقول: خلق السماوات بغير عمد ترونها. فالله سبحانه وتعالى ነዚ ሰማያት እዚ ትርእይዎ ዘለኹም ኣብ ልዕሌኹም ዘሎ ጠፈር ኣላህ ስብሓነሁ ወተዓላ እንሀ ኸሊቕዎ ኣሎ። ነዚ ክኸልቆ ከሎ እውን ዓንድታት ኣየድለዮን። ዝረአ ይኹን ዓንዲ ዘይረአ ዓንዲ የብሉን። كما قال قتادة في تفسير هذه الآية: ليس لها عمد مرئية ولا غير مرئية. ገለ ዑለማ ኣለዉ قالوا ترونها مع ገለ ዑለማ ኢሎም ዘይረአ ዓንድታት ኣሎ፣ ኣለዋ ዓንዲ ግን ዘይረአ ኢሎም ተዛሪቦም ማለት እዩ። لكن قتادة اختار وابن كثير እንታይ ይብሎ ማለት እዩ? ليس لها عمد مرئية ولا غير مرئية. خلق السماوات بغير عمد ترونها. فالله سبحانه وتعالى እንሀ ነዚ ሰማያት እዚ ኸሊቕዎ ኣሎ፣ ትርእይዎ ኣለኹም ብዓይንኹም። እዚ ፍጥረት እዚ እውን ቀሊል ኣይኮነን፣ ዓብዪ ፍጥረት እዩ፣ ዓዚም ዝኾነ እዩ፣ እዚ ዘይበሃል ፍጥረት እዩ። ስለዚ እቲ ናይ ኣላህ ስብሓነሁ ወተዓላ ሓይሊ እውን የርእየኩም ማለት እዩ። وألقى في الأرض رواسي. الرواسي هي الجبال ማለት ኣላህ ስብሓነሁ ወተዓላ ነዛ መሬት እዚኣ እውን ከባብ ገይሩ ወይ ከዓ ከምቲ ኸሊቕዋ ዘሎ ገይሩ ኸሊቕዋ ከሎ ግን ኣላህ ስብሓነሁ ወተዓላ ኩላ ጎልጎል ሜዳ ኣይገበራን ወይ ከዓ ኩላ ከም ሓንቲ ጎልጎል ኣይገበራን። إنما ኣላህ ስብሓነሁ ወተዓላ ጎቦታት ገይሩ ተኺሉላ ማለት እዩ። እዚ ጎቦታት እዚ ንገዛእ ርእሱ ስለምንታይ እዩ? ኣላህ ስብሓነሁ ወተዓላ يقول: أن تميد بكم وألقى في الأرض رواسي أن تميد بكم أي لئلا تميد بكم ምእንቲ እዛ መሬት እዚኣ የማን ጸጋም ንኸይትብል ቀጥ ኢላ ከምቲ ኣላህ ስብሓነሁ ወተዓላ ዝደልያ እስኹም ክትነብሩላ እትኽእሉ ንዓኹም ዘይትርብሽ ኮይና ብሰላምን ብርግኣትን እትነብሩላ ንኽትከውን ኣላህ ስብሓነሁ ወተዓላ ነዛ መሬት እዚኣ ብምንታይ? ብጎቦታት ገይሩ ከም ዘይትንቀሳቐስ፣ ከም ዘይተንቀጥቅጥ፣ ማለት የማን ጸጋም ዘይትብል ገይርዋ ኣላህ ስብሓነሁ ወተዓላ። እሞ እዚ ዓንድታት ወይ እዚ ጎቦታት እዚ ልክዕ ከም ሽካል ነዛ መሬት እዚኣ ቀጥ ዘብላን እቲ ሚዛን ናታ ዝሕልወላን ገይሩ ኣላህ ስብሓነሁ ወተዓላ ኸሊቕዎ ማለት እዩ። ኣብ ርእሲኡ እውን ኣላህ ስብሓነሁ ወተዓላ ነዛ መሬት እዚኣ ወበተ ፊሃ ሚን ኩሊ ዳባ። ኣላህ ስብሓነሁ ወተዓላ ኸለቀ ማለት በብዓይነቱ ዝንቀሳቐስ ነገራት ኣብዛ መሬት እዚኣ እውን ፈጢሩ ማለት እዩ። ወዲ ሰብ ኣብኣ ተፈጢሩ፣ ካልእ እንስሳታት እውን ኣለዉ ማለት እዩ። እዞም እንስሳታት እዚኦም በብዓይነቶም እዮም። ኣላህ ስብሓነሁ ወተዓላ ብሕብሮም ይኹኑ እተፈላለዩ፣ ዝበልዕዎ ነገር ይፍለዩ፣ እቲ ኣካይዳ ናቶም ተፈለየ። ወሚንሁም መን የምሺ ዓላ ኣርባዕ፣ ብኣርባዕተ ዝኸይድ ኣሎ፣ ካብ ኣርባዕተ ዝበዝሕ እግርታት ዘለዎ እውን ኣላህ ስብሓነሁ ወተዓላ ከቶ ዝፈጠሮ ኩሉ ክትቆጽሮ እንተ ደኣ ኮይንካ፣ ቆጺርካ እውን ኣይትውድኦን ኢኻ። ፈላህ ስብሓነሁ ወተዓላ እሱ ፈጣሪ ናይዚ ኩሉ ዓለም፣ ናይዚ ኣብ ሰማያትን መሬትን፣ ነቲ ኣብ መንጎ ሰማያትን መሬትን ዘሎ ፍጡር እውን ኩሉ ኣላህ ስብሓነሁ ወተዓላ ከም ዝኸለቆ የርእየና ኣሎ ማለት እዩ። ስለዚ ሓይሊ ናቱ ውሱን ኣይኮነን። ሓይሊ ኣላህ ስብሓነሁ ወተዓላ እምብዛ ሓያል ከም ምዃኑ ኣላህ ስብሓነሁ ወተዓላ የርእየና ኣሎ ማለት እዩ። ነዚ ሰማያትን መሬትን ኸሊቁ ኣላህ ስብሓነሁ ወተዓላ፣ ከምኡ እውን ነቲ ኣብ መንጎ ሰማያትን መሬትን ዘሎ ዝንቀሳቐስ ነገራት ይኹን፣ ህይወት ዘለዎ ነገራት ይኹን፣ ህይወት ዘይብሉ ነገራት ይኹን፣ ጎቦታት ይኹን፣ ኣእማን ይኹን፣ ኣላህ ስብሓነሁ ወተዓላ፣ ባሕርታት ይኹን፣ እነ ኣላህ ስብሓነሁ ወተዓላ እዩ ኸሊቅዎ። ነዚ ነገር እዚ ኣላህ ስብሓነሁ ወተዓላ ምስ ኣረጋገጸ እውን ናብ ምንታይ የሰጋግረና ኣሎ ማለት እዩ? ኣላህ ስብሓነሁ ወተዓላ ኩሉ ኸሊቅዎን ፈጢርዎን፣ እቲ እተፈጥረ እውን ጌና ምስ ተፈጠረ እውን ካብ ኣላህ ስብሓነሁ ወተዓላ ርዝቂ ይጽበ ከም ምዃኑ፣ ርዝቂ ካብ ኣላህ ስብሓነሁ ወተዓላ ይደሊ ከም ምዃኑ፣ እዚ ርዝቂ እዝን ሽሻይ እዝን እውን መን እዩ ዝቦ? ኣላህ ስብሓነሁ ወተዓላ። ኢዘን ፈሁወ ልኻሊቅ ወሁወ ራዚቅ። ንሱ እዩ መጀመርያ ካብ ባዶ ኸሊቁካ፣ ካብ ባዶ ዝኸለቀ ንኹሉ ነገራት፣ ከምኡ እውን ንኽቕጽል ህይወት ለቢሱ፣ በዓል ህይወት፣ ህይወቱ ንኽቕጽል እውን ሓይሊ ዝሃቦን ርዝቂ ዝሃቦን መን እዩ? ኣላህ ስብሓነሁ ወተዓላ። በቲ ሽሻይ ኣላህ ስብሓነሁ ወተዓላ እዩ ዝነብር ዘሎ ማለት እዩ፣ ኩሉ እቲ ፍጡር ኣብዚ ዓለም እዚ ዘሎ ማለት እዩ። ሊዛሊክ ቃል ወኣንዘልና ሚነ ሰማኢ ማኣን ፈኣንበትና ፊሃ ሚን ኩሊ ዘውጅን ከሪም። ኣላህ ስብሓነሁ ወተዓላ ካብ ሰማይ ማይ ከስኪሱ፣ ዝናብ ኣዝኒቡ፣ በብዓይነቱ ኣታኽልቲ፣ በብዓይነቱ ፍርያት እውን ከም ዝፈሪ ገይርዎ ማለት እዩ ኣላህ ስብሓነሁ ወተዓላ። ኣይ ሚን ኩሊ ዘውጅን ሚነ ነባት፣ ካብ ኩሉ ዓይነታት፣ ካብ ኩሉ ጽምዲ፣ እቲ ነባት ወይ ከዓ እቲ ዝራእ ነገር እውን በብዓይነቱ፣ ነናቱ መልክዕን ነናቱ መቐረትን ነናቱ እንታይ ኣለዎ ማለት እዩ? ነናቱ ጥቕምን ኣለዎ ማለት እዩ። ወላህ ስብሓነሁ ወተዓላ ወሰፈሁ ቢኣነሁ ከሪም። ቃሉ ከሪም ቢኣነሁ ሁወ ሓሰኑል መንዘር። ያኒ ወላ ንኽትሪኦ ከለኻ እውን እቲ ዝበቁል ባህ ዝብለካ፣ ደስ ዝብለካ ማለት እዩ። ጽቡቕ መልክዕ ዘለዎ ማለት እዩ። ወዲ ሰብ እውን ንገዛእ ርእሱ ይብል ኣልኢማም ሻዕቢ፣ ወናሱ ኣይዳን ሚን ነባት ልኣርድ። ወዲ ሰብ እውን ካብቲ መሬት ስለ ዝተኸለቐ ካብ ምንታይ እዩ ዝቑጸር? ካብቲ ነባት ልኣርድ፣ ካብ መሬት ከም ዝበቆለ ከምኡ እዩ ዝቑጸር ማለት እዩ። ወመን ደኸለ ልጀና ፈሁወ ከሪም የቁል። ንጀና ዝኣቱ ድማ ንወዲ ሰብ ዝያዳ ክቡር ይኸውን ማለት እዩ። ፈኢዘን ኣላህ ስብሓነሁ ወተዓላ ወሰፈ ሃዘ ሪዝቅ፣ እዚ ሽሻይ እዚ ብመልክዑን ይኹን በቲ ጥቕሙን ይኹን ክቡር ከም ዝገበሮ ኣላህ ስብሓነሁ ወተዓላ ይገልጸልና ኣሎ ማለት እዩ። እዚ ርዝቂ እዚ፣ እዚ ሽሻይ እዚ ኣላህ ስብሓነሁ ወተዓላ ንዓና ሂቡና ዘሎ ዓቢ ሽሻይ፣ ብሉጽ ሽሻይ ከም ምዃኑ የርእየና ኣሎ ማለት እዩ ኣላህ ስብሓነሁ ወተዓላ። ኢዘን እዚ እቲ ጎይታ፣ እቲ ኣላህ ስብሓነሁ ወተዓላ ከምዚ ገይሩ ዝኸልቕ፣ ከምዚ ገይሩ ሽሻይ እውን ዝህብ። ሊዛሊክ ኣላህ ስብሓነሁ ወተዓላ ዩኻጢቡ ልሙሽሪኪን፣ ነቶም ሙሽሪኪን እንታይ ይብሎም ኣሎ ማለት እዩ? ሃዛ፣ ኣይ ሃዛ ማ ዙኪር፣ እዚ ዝተጠቐሰ ኩሉ ናይ ሰማይን መሬትን ምኽላቕ ይኹን፣ እቲ ኣፈጣጥራ ናይ ሰማይን መሬትን እውን ምስቲ ሒዝዎ ዘለዎ ተኣምር፣ ከምኡ እውን ነዛ መሬት እዚኣ ኣላህ ስብሓነሁ ወተዓላ ቀጥ ኣቢሉ ኸሊቑልኩም፣ ጎቦታትን ካልእ ዓይነታት ኣእማናትን ገይሩላ፣ በብዓይነቱ ድማ ኣብዛ ልዕሊ መሬት እዚኣ ኣላህ ስብሓነሁ ወተዓላ ተንቀሳቓሲ ዝኾነ ነገራት ኸሊቑ፣ ነዚ ኩሉ ዝኸለቆ ድማ ኣላህ ስብሓነሁ ወተዓላ ባዕሉን ሽሻይን ርዝቅን ሂብዎ። እሞ እዚ ኩሉ ገይሩ ኣላህ ስብሓነሁ ወተዓላ እቲ ሽሻይ ሙሉእ ዘይጉዱል ገይርዎ፣ ንዓኻ ዝኸውን ኣንታ ወዲ ሰብ፣ ነቲ እንስሳ ዝኸውን ኩሉ ሽሻያት ኣላህ ስብሓነሁ ወተዓላ ነዚ ኩሉ ኣማሊኡ ዝኸለቐ ጎይታ እዩ። ሃዛ ኸልቁላህ፣ እዚ እዩ ናይ ጎይታ ክእለት፣ እዚ ናይ ጎይታ ናይ ኣላህ ስብሓነሁ ወተዓላ ሓይሊ። እሞ ኣንቱም ንጎይታ ገዲፍኩም፣ ንኣላህ ስብሓነሁ ወተዓላ ገዲፍኩም ንኻልእ ኣምልኾት እትህቡ ዘለኹም፣ ካልኦት ነቲ ኣላህ ስብሓነሁ ወተዓላ ዝግባእ ናይ ስግደት ይኹን፣ ናይ ጾም ይኹን፣ ናይ ማሕረድቲ ይኹን፣ ናይ ዝኾነ ይኹን ዓይነት ኮታ፣ ናይ ዱዓ ይኹን፣ ንጎይታ ንኣላህ ስብሓን ወተዓላ ገዲፍኩም ንኻልእ እትህቡ ዘለኹም እንታይ ገይሮም እዮም እዞም ካልኦት እዚኦም? ኣብ ቅድሚ ኣላህ ስብሓን ወተዓላ እንተ ደኣ ከተነጻጽርዎም ኮንኩም እንታይ እዮም ገይሮም? هذا خلق الله فأروني ماذا خلق الذين من دونه። እቶም ተምልኽዎም ዘለኹም እንታይ እዮም ፈጢሮም? እንታይ እዮም ኸሊቖም? እንታይ እዮም ሽሻይ ሂቦም? እንታይ እዮም ረዚቖም? ኣላህ ስብሓን ወተዓላ በይኑ ደይኮነ ነዚ ኩሉ ነገር ኸሊቕዎ ፈጢርዎ ኣላህ ስብሓን ወተዓላ። ንዓኹም ኣላህ ስብሓን ወተዓላ ፈጢርኩም፣ ነቶም እተምልኽዎም ዘለኹም እውን ስእልን ምስልን ይኹኑ፣ ወላ እውን ደቂ ሰብ ይኹኑ፣ ወላ እውን ኣጋንንቲ ይኹኑ፣ ወላ እውን መላኢካ ኢልኩም መላእኽቲ ትቆጽርዎም ይኹኑ፣ እዚኦም ኣላህ ስብሓን ወተዓላ ደይኮነን ኸሊቕዎም። ፈኢዘን ኣላህ ስብሓን ወተዓላ እሱ እዩ በዓል ዓቢ ብልጸት፣ እሱ እዩ እቲ ጎይታ። ስለዚ እቲ ኣምልኾት ንመን እዩ ዝግባእ? ንኣላህ ስብሓን ወተዓላ። ብጀካ ንኣላህ ስብሓን ወተዓላ ንኻልእ ፈጺምካ ክወሃብ የብሉን። ግን يقول الله سبحانه وتعالى بل الظالمون في ضلال مبين። ላኪን እቶም ዓመፀኛታት፣ እቶም ሙሽሪኪን ማለት እዩ። طبعا لأن الظلم كما سيأتي፣ ከምቲ ሕጂ እውን ሉቅማን ዓለይሂ ሰላም ከም ዝጠቐሶ፣ እቲ እሽራክ ንገዛእ ርእሱ ምስ ጎይታ ተዳራጊ፣ ምስ ጎይታ ምስ ኣላህ ስብሓን ወተዓላ ንኻልእ ኣምልኾት ክትብ እንከለኻ፣ እዚ ንገዛእ ርእሱ ዓመፅ እዩ ዝስመ። እቶም ነዚ ነገር ዝፍጽሙ እውን ዓመፀኛታት ኢሉ ኣላህ ስብሓን ወተዓላ ጠቒስዎም ማለት እዩ። لذلك قال بل الظالمون أي يعني المشركين፣ እቶም ሙሽሪኪን ንጎይታ ገዲፎም ወይ ምስ ጎይታ ምስ ኣላህ ስብሓን ጥራይ ንጎይታ ገዲፍካ ንኻልእ ኣምልኾ ጥራይ ምሃብ ኣይኮነን። ወላ እውን ንጎይታ ንኣምነሉ ኢና፣ እሱ እዩ ጎይታና፣ ንዕኡ ኣምልኾት ንህብ ኢና፣ ንዕኡ ንሰግድ ኢና እናበልካ፣ ግን ምስኡ እውን ካልኦት ኣለዉ፣ እንተሰገድካሎም፣ ዱዓ እንተገበርካሎም ጠቐምቲ ኢልካ እንተ ደኣ ሽርካ ትገብሮም ኮንካ፣ እዚ ንገዛእ ርእሱ እውን ካልእ ሽርክ ማለት እዩ። ሰዋእ ንዕኦ ንኣላህ ስብሓን ወተዓላ ምስኡ ካልእ ተዳራ ጌርካ ወይ እውን ንዕኡ ገዲፍካ ንኻልኦት እንተ ደኣ ኣምልኾት ሂብካ፣ ኩሉ እዚ ክሕደት እዩ ዝቑጸር ማለት እዩ። فالله سبحانه وتعالى يصف هؤلاء፣ ነዞም ሰባት እዚኦም ከመይ ገይሩ ይገልጾም ኣሎ ማለት እዩ? بل الظالمون في ضلال مبين። ያኒ እቲ መሪጾሞ ዘለዉ መንገዲ ናይ ጥፍኣት መንገዲ እዩ። እቲ መሪጾሞ ዘለዉ ናይ ድንቁርናን ናይ ዑረትን መንገዲ እዩ። እቲ ጥፍኣቶም እውን ብሩህን ግሉጽን እዩ፣ ሕቡእ ነገር ኣይኮነን። فهو مبين أي واضح وجلي وظاهر لا خفاء فيه። ዝሕባእ ነገር የብሉን። ንሱ እንታይ ማለት እዩ? ግሉጽን ብሩህን እዩ። ስለዚ እቲ ንጎይታ ንኣላህ ስብሓን ወተዓላ ገዲፉ ንኻልእ ኣምልኾት ዝህብ እዚ ምንም መርትዖን ምንም ጭብጢ የብሉን ማለት እዩ። ጥፍኣቱ ንኹሉ ሰብ ግሉጽ ከም ምዃኑ የርእየና ኣሎ ማለት። ከመይ ገይሩ እዚ ሰብ እዚ ንዝፈጠሮን ንዝኸለቖን ገዲፉ? ሓታ እቶም ሙሽሪኪን من خلق السماوات والأرض ክበሃሉ ከለዉ ኣላህ ስብሓን ወተዓላ ኸሊቑ ብሉ። ዳሕራይ ድማ እንታይ ይገብሩ? ንመን ኣምልኾት ይህቡ ነይሮም? ንስእልን ምስልን ይህቡ ነይሮም። ፈኢዘን ካብዚ ዝኸፍእ ወይ ከዓ ካብዚ ዝዓቢ ጥፍኣት ኣሎ? የለን። እዚ እቲ ዝዓበየ ጥፍኣት ማለት እዩ። لذلك الله سبحانه وتعالى ጉልህን ብሩህን ጥፍኣት ዝበሎ ኣላህ ስብሓነሁ ወተዓላ። ብድሕሪ እዚ ኣላህ ስብሓነሁ ወተዓላ ይብል፣ ولقد آتينا لقمان الحكمة أن اشكر لله ومن يشكر فإنما يشكر لنفسه ومن كفر فإن الله غني حميد። ሉቅማን ዓለይሂ ሰላም፣ ممكن نقول عليه السلام، يجوز السلام، يعني عليه السلام ክትብል፣ ወላ እውን ነቢ ዘይኮነ እንተ ደኣ عليه السلام ኢልካዮ፣ يجوز ولا ما يجوز يا إخوان؟ يجوز. لأنه أصلا ሓደ ሰብ السلام عليكم ክትብሎ ከለኻ እንታይ ማለት እዩ? نفس الكلام يعني. إذن السلام ትብሎ ኣለኻ ማለት እዩ። فيجوز أن تقول عليه السلام. لكن المشكلة እንታይ እዩ? أهل السنة والجماعة طبعا ዓሊ ዓለይሂ ሰላም ክትብል እንከለኻ ንዕኡ ፍልይ ኣቢልካ እኽልክልዎ ማለት እዩ። ስለምንታይ? أو كرم الله وجهه ብሉ ማለት እዩ። لأنه እዚ طبعا ሕጂ ፍልይ ዝበለ እምነት ወይ ከዓ ፍልይ ዝበለ اعتقاد ስለ ዘለዎም እቶም ራፊዳ ናቶም ስራሕ ስለ ዝኾኑ ካብኡ ከልኪሎም ማለት እዩ። ላኪን ዝኾነ ይኹን ካብቶም ኣስሓብ ነቢ صلى الله عليه وسلم عليه السلام ኢልካ እንተ ደኣ ዱዓ ጌርካ፣ لأنه عليه السلام أنت تدعو له بالسلام يعني عليه السلام እንተ ደኣ ኢልካ ወይ ከዓ ንዝኾነ ሰብ ما في يعني ምንም ሽግር የብሉን ማለት እዩ። ላኪን تعارف الناس والعلماء عليه السلام ክብሉ ከለዉ ንመን ኢሎሞ ማለት እዩ? ነቶም ኣንብያ እብሉ ማለት እዩ። እቶም ሰሓባ رضوان الله عليهم، رضي الله عنهم ትብሎ ማለት እዩ። ክትጠቕሶ ከለኻ لأن الله سبحانه وتعالى ترضى عنهم في كتابه። ወቶም ታቢዒን ክጠቕሱ ከለዉ ንዝኾነ እውን رحمه الله ብሎ ማለት እዩ። እዚ ከም መፈላለዪ ገይሮሞ ማለት። ላኪን ዝኾነ ይኹን ሳልሕ ሰብ እንተ ደኣ ፍልይ ኣቢልካ ንዕኡ ጥራይ እንተ ደኣ ፈሊኻ ሓንቲ ዓይነት ፍልይ ዝበለት ዱዓ ንዑ እንተ ደኣ ዘይገበርካሉ፣ እዚ ምንም ሽግር የብሉን ማለት። ላኪን እንተ ፍልይ ኣቢልካ ጌርካያ እዚኣ እታ ተባእስ ማለት እዩ። فلقمان هل كان نبيا أو عبدا صالحا؟ ኣብዚ ሰለፍ ሳልሕ እቶም ዝሓለፉ ዑለማ ይኹኑ እቶም ዝሓለፉ ግዜ እቶም ኣስሓብ ነቢ ሰለላሁ ዐለይሂ ወሰለም ሓደ ዓይነት ርእይቶ እውን ኣይሃብሉን ማለት እዩ። فقال بعضهم كان عبدا حبشيا نجارا، ያኒ ሓደ ባርያ እዩ ነይሩ ንገዛእ ርእሱ፣ ካብ ሓበሻ ማለት እዩ፣ ምድሪ ሓበሻ ጠብዓን እዚ ካብ ኣፍሪቃ ማለት እዩ። ነጃረን እውን ስራሑ እንታይ ይሰርሕ ነይሩ ማለት እዩ? ነጃር ነይሩ ማለት እዩ፣ ጸራብ ዕንጸይቲ ማለት እዩ። هذا وبعضهم قال መልክዕ ናቱ እውን ኣምፅኦ ማለት እዩ። መልክዕ ጸሊም ነይሩ ወይ ከዓ ሓፂር ነይሩ ገለ ዝበሉ። ላኪን ኣላህ ስብሓን ወተዓላ እዚ ነገራት እዚ ኣይጠቐሰልናን ማለት እዩ። وهل هو نبي أو هو غير نبي كذلك الله سبحانه وتعالى إنما قال أن الله سبحانه وتعالى آتاه الحكمة، ولقد آتينا لقمان حكمة ሂብና ኢልና ኣላህ ስብሓን ወተዓላ። ፈንሕና ሙምክን ኣበይ ደው ንብል ማለት እዩ? ኣፍታ ኣላህ ስብሓን ወተዓላ ዝጠቐሳ፣ ኣላህ ካብቶም ሕክማ ዝሃቦም ፍልይ ዝበለ ዓብድ ሳልሕ ከም ዝነበረ ሉቅማን ዝስሙ ነዚ ክንኣምነሉ ኣለና ማለት እዩ። ምኽንያቱ ነቢ ከም ዝነበረ ዝውስን ሓዲስ ይኹን ወይ ከዓ ኣያ የላን፣ ኣይኮነን ዝብል እውን የለን ማለት እዩ። ላኪን ኣልኣስል እንተ ደኣ ዘይተነገረካ ነቢ ምዃኑ መርትዖ ጭብጢ እንተ ደኣ ዘይብልካ ኮይኑ ስቕ ኢልካ ነቢ እዩ ክትብል ኣይትኽእልን ኢኻ። ሊኣኑ ንስኻ ሕጂ እንታይ ኢኻ ትብል ዘለኻ ማለት እዩ? ሓድሽ ውሳኔ ኢኻ ትህብ ዘለኻ፣ ነቢ እዩ ትብል ኣለኻ ማለት እዩ። ፈኢዘን ነቢ ከም ምዃኑ እንታይ ኣለካ? መርትዖ ትበሃል ማለት እዩ። ላኪን ሁወ ዓብዱን ሳልሕ፣ ሳልሕ ዝኾነ ባርያ እዩ ነይሩ እንተ ደኣ ኢልካ እዚ ምንም ሽግር የብሉን። فيذكرون من حكمته፣ ካብቲ ናቱ ጥበብ ዝነበረ ወይ ከዓ ካብቲ ሕክማ ናቱ ዝተጠቐሰ እብን ጀሪር روى عن خالد الربيعي قال: كان لقمان عبدا حبشيا نجارا، فقال له مولاه: اذبح لنا هذه الشاة، فذبحها، قال: أخرج أطيب مضغتين فيها، فأخرج اللسان والقلب، ثم مكث ما شاء الله، ثم قال: اذبح لنا هذه الشاة، فذبحها، فقال: أخرج أخبث مضغتين فيها، فأخرج اللسان والقلب. فقال له مولاه: أمرتك أن تخرج أطيب مضغتين فيها فأخرجتهما، وأمرتك أن تخرج أخبث مضغتين فيها فأخرجتهما. فقال لقمان: إنه ليس من شيء أطيب منهما إذا طابا، ولا أخبث منهما إذا خبثا. ሉቅማን ኣብዛ ርዋያ እዚኣ ወይ ከዓ ኣብዛ ዛንታ እዚኣ ባርያ ኣብ ዓዲ ሓበሻ ዝነበረ ጸራብ፣ ከምቲ ዝበልናዮ ጸራብ ዕንጨይቲ ነይሩ ኢሉ እብን ጀሪር ጠበሪ ይጠቅስ ማለት እዩ። እሞ እቲ ጎይታ ናቱ ወይ ከዓ እቲ ሰይድ ናቱ ይብሎ፣ ንዓ እዛ ጤል እዚኣ ሕረዳ ኢኻ እሞ ሓሪድካ እቲ ዝበለጸ ኣብኣ ዘሎ ወይ ከዓ ክልተ ካብተን ዝበለጻ ኣካላት ናታ ካብአን ኣምጻኒ ኢልዎ ማለት እዩ። ሕራ ኢሉ ሓሪዱ እንታይ የምጻሉ? መልሓስን ልብን ይቕርበሉ ማለት እዩ። ተቐቢልዎ ሱቕ ኢሉ ማለት እዩ። ድሕሪ ክንደይ፣ ድሕሪ ነዊሕ እዋን ማለት እዩ፣ ዓመት ይኹን ገለ ይኹን ይብሎ፣ ንዓ እዛ ጤል እዚኣ ወይ ከዓ እዛ በጊዕ እዚኣ ሕረዳ እሞ እተን ዝኸፍኣ ክልተ ነገራት ኣብኣ ዘለዎ ኣውፂእካ ሃበኒ ይብሎ ማለት እዩ። ኣምፃ ኣቢሉ እንታይ ይቦ ማለት እዩ? ነታ መልሓስን እታ ልብን ቁርፅ ኣቢሉ ድማ የቕርበሉ ማለት እዩ። ጠብዐን ተገሪሙ፣ እንታይ ኢኻ እስኻ ኢልዎ፣ ኣነ ቅድሚ ሕጂ እተን ዝበለፃ፣ እተን ዝበለፃ ኢለካ ወይ ከዓ እተን ዝመቀራ ኢለካ ዓይነት ኣምፂእኻለይ፣ እታ ልብን እታ መልሓስን። እተን ዝኸፍኣ ኢለካ ድማ ሕጂ ንዐአን ኣምፂእኻለይ ማለት እዩ። እንታይ ዓይነት ሰብ ኢኻ፣ እንታይ ማለትካ ኢሉ ይሓቶ ማለት እዩ። እወ ይብሎ፣ ኣነ ዘምፃእኹልካ እዘን ክልተ ነገራት ዘምፃእኹልካ ኢልዎ፣ እንተ ደኣ ጥዒመን እንተ ደኣ መቂረን ከምአን ዝጥዕም የለን፣ እንተ ደኣ ከፊአን ድማ ካብአን ዝኸፍእ የለን እብሎ ማለት እዩ። እዚኣ ንገዛእ ርእሳ ዓቢ ጥበብ ወይ ከዓ ዓቢ ሕክማ እያ ትርኢ ማለት እዩ። ሊኣኑ ሓደ ሰብ እታ እንድሕር ልቡን መልሓስን ክፉእ እንተ ደኣ ኮይኑ እዚ መልሓሱ ዕረ ኢሎም ከማን ጠቕሱኻ ኣብ ዓድና። እንተ ደኣ ኩሉ ግዜ ሕማቕ ደውፅእ እንተ ደኣ ኮይኑ፣ የበሎ፣ እዚ ደኣ መልሓሱ ኩሉ ግዜ ዕረ እንድዩ ይበሃል ማለት እዩ። ፈደሊል ዓላ ኣኖ ምቅርቲ ኮነት እዛ መልሓስ ወይ ትምቅር ወይ ከዓ ከምኡ እውን እታ ልቢ እንተ ደኣ ርኢኻያ፣ እዚ ጸሊም ልቡ፣ ልቢ እንታይ እንታይ እናበሉ ሕጂ ይወቕስዎ ማለት እዩ። እሰን እንትን ዝያዳ ዝጥቀሳ ማለት እዩ። ኩሉ እቲ ተግባርካ ሕጂ፣ ኩሉ እቲ እስኻ እንተ ደኣ ርኢኻዮ ብምንታይ ኢኻ ትምዘን? በታ መልሓስካን በታ ልብኻን። ተንኮለኛ እንተ ደኣ ኮይንካ እታ ልቢ እያ ትውስን ማለት እዩ። እንተ ደኣ በዓል ሕማቕ ዘረባን በዓል ሕማቕ መልሓስ እንተ ደኣ ወላ ኸይር እናገበርካ ከለኻ ሕጂ ሕማቕ እንድሕር ትዛረብ ኮይንካ ኢድካ ወላ እናሃብካ ከለኻ እንተ ደኣ ጸርፊ ተኸትለሉ ኮይንካ ወይ ከዓ ኣነ ገብረልኩም ኣነ ብለልኩም ኢልካ እንተ ደኣ ትዛረብ ኮይንካ እቲ ትገብሮ ዘለኻ ኩሉ እንታይ ይኸውን ማለት እዩ? ኩሉ ወላ ሓንቲ ፋይዳ የብሉን። እታ መልሓስካ እሳ ትኸፍኦም። ይትረፈና ብሉኻ እቲ ገንዘብካ ወላ እቲ ኸይር ምግባር። ፈኢዘን እንታይ ኢና ሕጂ ንወስድ ዘለና ማለት እዩ? እዛ መልሓስ ኩሉ ግዜ፣ ብኣይ ዝምዘን ሰብ ጥዑይን ዘይጥዑይን ከም ምዃኑ፣ እታ ልቢ ድማኒ ብዝያዳ ድማ፣ ጠብዓን እታ ልቢ እንተ ደኣ ጥዕያ፣ እታ መልሓስ ትጥዕያ። ላኪን ኣለዉ ገለ ሰባት ገርሀት እያ፣ ያኒ እታ ልቦም፣ ብዙሕ፣ እታ ሽሙ የብላን። ላኪን መልሓሱ እንታይ ይኸውን ማለት እዩ? በርዱ እታ መልሓሱ እውን፣ ነዋሕ፣ ነዋሕ ኣሎ ማለት እዩ። መልሓሱ ወይ ነዋሕ ትኸውን ወይ ከዓ ዕረ ትኸውን ማለት እዩ። فلذلك እዚ ዓቢ ሕክማ እዩ ንዓና። ኩሉ ግዜ ልብና፣ ክነንጽህ፣ ነታ ልብና ክንክተል፣ መልሓስና ድማ እንታይ ከም ደውጽእ ክንርኢ ኣለና፣ ማለት እዩ። ولقد آتينا لقمان الحكمة. طبعا ما معنى الحكمة؟ الحكمة ኢሎም ዑለማእ፣ طبعا قالوا هو العلم بالحق على وجهه وحكمته. يعني እቲ ዕልሚ፣ እቲ ፍልጠት ከም ግቡእ ጌርካ ክትፈልጦ ከለኻ። فالحكمة، ሕክማ ክትረክብ እንተ ደኣ ኮይንካ፣ እቲ ገዛእ ርእሱ ጥበብ፣ ጥበብ ኢና ብኡ ክንትርጉሞ እንተ ደኣ ኮይንና፣ እንታይ ክህልወካ ኣለዎ ማለት እዩ? ፍልጠት ክህልወካ ኣሎ ማለት እዩ። ነዚ ፍልጠት ግን በይኑ እኹል ኣይኮነን። ምኽንያቱ ምናልባሽ ኣሎ ሰባት ምናልባሽ ፍልጠት ይወሃብ፣ ላኪን ሕክማ ኣይወሃብን ማለት እዩ። ዕልሚ ኣለዎ፣ ፍልጠት ኣለዎ፣ ላኪን ነዚ ዕልሚ እዚ ከመይ ገይሩ ከም ዝጥቀመሉ፣ ከመይ ገይሩ ከም ዘብጽሖ ናብ ሰብ፣ ከመይ ገይሩ ከም ዘስፋሕፍሖ ኣይፈልጥን ማለት እዩ። فإذن እታ ሕክማ ክትበሃል እንከላ፣ كما فسرها بعض العلماء هو الحكمة بالعلم النافع والعمل الصالح ማለት እዩ። እቲ ዕልሚ ጠቓሚ ዕልሚ ክኸውን እንከሎ፣ ሰናይ ተግባር ዘኸተለ ክኸውን እንከሎ፣ ናብ ሰብ ዘብጽሕ ክትገብሮ እንከለኻ፣ እዚ እቲ ሕክማ ዝበሃል ማለት እዩ። فالله سبحانه وتعالى يمتن على عبده لقمان. ሉቅማን ኣላህ ስብሓነሁ ወተዓላ እዚ ዓብዪ ነገር እዚ ከም ዝሃቦ ኣላህ ስብሓነሁ ወተዓላ ብኡ የዘኻኽሮ ኣሎ ማለት እዩ። ولقد آتينا لقمان الحكمة. ሕክማ ሂብናዮ፣ ፈሃም፣ ተረድኦ ሂብናዮ፣ ነቲ ጉዳይ ከም ዝርድኦ፣ ጥበብ ከም ዝረክብ ጌርና ሂብናዮ ይብለና ኣላህ ስብሓነሁ ወተዓላ። لكن أمره الله سبحانه وتعالى لأنه أعطاه هذه النعمة، እዛ ኒዕማ፣ እዛ ሻይ እዚኣ ስለ ዝሃቦ እንታይ ይብሎ? أن اشكر ንመን? لله፣ ንጎይታ ንኣላህ ስብሓነሁ ወተዓላ ኣመስግን ኢኻ እዚ ሂቡካ ዘሎ። ምእንቲ ክባርኸልካ፣ ክውስኸካ፣ እቲ ሕክማን እቲ ሰናይ ተረድኦን ምእንቲ ክዛይድ። ሊኣኑ እቲ ዘመስግን ኩሉ ግዜ እንታይ ክረክብ? ዝያዳ ይረክብ ማለት እዩ። لأن الله سبحانه وتعالى أن اشكر لله ومن يشكر فإنما يشكر لنفسه. እንተ ደኣ ኣመስጊንካ፣ ኣልሓምዱሊላህ፣ እዚ ሽሻይ፣ እዚ ዓይነት እዚ ሽሻይ ሂቡኒ ኢልካ እንተ ደኣ ኣመስጊንካ፣ ኣላህ ስብሓነሁ ወተዓላ ክውስኸካ እዩ። ሕጂ መን እዩ ዝረብሕ ዘሎ? ንስኻ ዲኻ ትረብሕ ዘለኻ ወይስ ኣላህ ስብሓነሁ ወተዓላ? ብሰንኪ እዚ ምስጋና እዚ ንስኻ ኢኻ ትረብሕ ዘለኻ። لذلك فإن شكرت فالزيادة ንመን እዩ? ولئن شكرتم لأزيدنكم፣ ንዓኹም ንዓ ኣላህ ስብሓነሁ ወተዓላ። ዝኾነ ይኹን ዓይነት ሽሻይ እንተ ደኣ ተዋሂብካ ክተመስግን ኣለካ ንኣላህ ስብሓነሁ ወተዓላ። ምስጋና ንጎይታ ተብጽሕ ማለት እዩ፣ ምእንቲ ኣላህ ስብሓነሁ ወተዓላ ክውስኸካ። ስለዚ ንሕና እውን ሕጂ እንታይ ክንገብር ኣለና ማለት እዩ? እቲ ምስጋና ኩሉ ግዜ ክንርስዖ የብልና። ዝኾነ ይኹን ዓይነት ሽሻይ ተዋሂብናዮ ዘለና እንተ ደኣ ክድርብን ክውስኽን ደሊና፣ ኩሉ ግዜ ምስጋና ንጎይታ ንኣላህ ስብሓነሁ ወተዓላ ክንርስዕ የብልናን። እቲ ዝምስገን ርዝቂ እውን ግዴታ ገንዘብን ማልን ኣይኮነን፣ ውላድን ጥራይ ኣይኮነን። ፍልጠት፣ ዕልሚ ንገዛእ ርእሱ ሽሻይ ከም ምዃኑ ንርዳእ ማለት እዩ። ሕክማ፣ ጥበብ ንገዛእ ርእሱ ሽሻይ ከም ምዃኑ፣ ኣእምሮ ሂቡካ ዘሎ ኣላህ ስብሓነሁ ወተዓላ፣ እዚ ንገዛእ ርእሱ ሽሻይ ከም ምዃኑ፣ እቲ ሽሻያት ኣላህ ስብሓነሁ ወተዓላ እዚ ኢልካ ዘይጽብጸብ እዩ። وإن تعدوا نعمة الله لا تحصوها። ያኒ ኒዕማ ናይ ረቢ፣ ናይ ጎይታ ናይ ኣላህ ስብሓነሁ ወተዓላ ሽሻያት ክንጽብጽቦ እንተ ደኣ ደሊና፣ ፈጺምና ክንቆጽሮን ክንጽብጽቦን ኣይንኽእልን ኢና ማለት እዩ። فإذن نشكر الله سبحانه وتعالى ምእንቲ እቲ ምስጋና ናባና እዩ ዝምለስ። እንተ ደኣ ክሒድካ ግን፣ እንተ ደኣ እቲ ጎይታ ሂቡካ ዘሎ ሽሻያት ከም ግቡእ ብምስጋና እንተ ደኣ ዘይተቐበልካዮ፣ ኣብ መጨረሻ እቲ ጉድኣት እውን ንመን ክኸውን እዩ? ንነብስኻ፣ ናባኻ እዩ ክምለስ ማለት እዩ። لذلك الله سبحانه وتعالى ነዛ ኣያ እዚኣ ብምንታይ ደምዲሙልና ማለት እዩ? ومن كفر فإن الله غني حميد። ምናልባሽ እንተ ክሒደ ኣላህ ስብሓነሁ ወተዓላ ይጎድሎ ኢልካ ምናልባሽ ኣብ ሓሳብካ ከይመጸካ፣ ኣላህ ስብሓነሁ ወተዓላ ብለካ ኣሎ፣ ومن كفر፣ ዝኸሓደ፣ ኣላህ ስብሓነሁ ወተዓላ غني حميد፣ غني عنك፣ ካባኻ ኣላህ ስብሓነሁ ወተዓላ ዝደልዮ የለን። ሃብታም እዩ ኣላህ ስብሓነሁ ወተዓላ፣ ሃብቱ ውሳነ የብሉን። فهو غني عن العباد፣ ባሮቱ እዚኦም ካብኦም ዝጽበዮ ነገር የብሉን። ኩሎም እውን ወላ እውን ተኸሓዱ ወላ ሓንቲ ጉድኣት ኣይወርዶን እዩ ኣላህ ስብሓነሁ ወተዓላ። فلو كفر أهل الأرض كلهم ما ضر ذلك الله سبحانه وتعالى شيئا። ኩሉ ኣብ መሬት ዘሎ ወዲ ሰብ ተዝኽሕድ ነይሩ፣ ኣላህ ስብሓነሁ ወተዓላ ዝጎድሎ ካብቲ ንግስነቱን ካብቲ ሃብቱን ወላ ሓንቲ ኣይጎድሎን እዩ። لأن الله سبحانه وتعالى ንሱ ሙሉእ ሃብትን ሙሉእ ምስጉንን ዝኾነ፣ فإن الله سبحانه غني حميد أي محمود፣ ኣላህ ስብሓነሁ ወተዓላ ምስጉን እዩ። ንስኻ ከይመስገንካዮ ከለኻ ኣላህ ስብሓነሁ ወተዓላ ንባዕሉ ምስጉን እዩ። ስለዚ እቲ ምስጋና ንስኻ ትፍጽሞ ዘለኻ ንሱ ኣይኮነን ንጎይታ ምስጉን ገይርዎ። بل الله سبحانه وتعالى هذه صفة ذاتية፣ يعني ኩሉ ግዜ ኣላህ ስብሓነሁ ወተዓላ ምስጉን እዩ። ንስኻ መስግኖ ኣይተመስግኖ ኣላህ ስብሓነሁ ወተዓላ إذن هو حميد፣ ምስጉን እዩ ማለት እዩ። ስለዚ ደቂ ሰብ ኣመስጊኖሞ ወይ ከዓ ኣጋንንቲ ኣመስጊኖሞ ወይ ከዓ እንስሳታት ይኹኑ ዝኾነ ይኹን ዓይነት ኣመስጊኖሞ ኣይኮነን ኣላህ ስብሓነሁ ወተዓላ ምስጉን ኮይኑ። ካብ ባሮቱ ዝኸሰቦ ሃብትን ካብ ባሮቱ ዝኸሰቦ ቅጽላት ኣይኮነን። إنما ኣላህ ስብሓነሁ ወተዓላ እቲ ምስጋና ናቱ ወይ ከዓ ምስጉን ዝኾነሉ ባዕሉ ምስጉን ስለ ዝኾነ እዩ ኣላህ ስብሓነሁ ወተዓላ። فإذن ኣላህ ስብሓነሁ ወተዓላ ومن كفر فإن الله غني حميد ኢሉ እቲ ምስጋና ንዓና ከም ምዃኑ እናነገረ፣ ስለዚ ከተመስግን ከለኻ ምስጋና ኣብዝሕ እዩ ዝብለካ ዘሎ ኣላህ ስብሓነሁ ወተዓላ። ምስጋና ኣዘውትር ንጎይታ ምእንቲ ንስኻ ንኽትረብሕ፣ ንስኻ ንኽትረክብ፣ ንስኻ ንኽትውስኽ እምበር ኣላህ ስብሓነሁ ወተዓላ ካባኻ ዝደልዮ የለን። ብድሕሪ እዚ ኣላህ ስብሓነሁ ወተዓላ ካብቲ ናይ ሉቕማን ዓለይሂ ሰላም ዛንታ ዝጠቐሶ ከመይ ገይሩ ሉቕማን ንወዱ ምኽሪ የመሓላልፍ ከም ዝነበረ፣ ካብቲ ፍልጠት ናቱን ካብቲ ጥበባት ናቱን ንውላዱ ይቐስም፣ ከመይ ገይሩ ከም ዝቐሰመ እውን ኣላህ ስብሓነሁ ወተዓላ ይነግረና ማለት እዩ። وإذ قال لقمان لابنه وهو يعظه يا بني لا تشرك بالله إن الشرك لظلم عظيم። ሉቕማን ምስ መን ይዛረብ ኣሎ ማለት እዩ ሕጂ? ምስ ወዱ። ጠብዓን ኣብዚ ሉቕማን ሽሙ ጠቒሶም ማለት እዩ። ሉቕማን ወዲ ዓንቃ ወዲ ሰዶን ይበሃል ኢሎም፣ ወውላዱ ድማ ሳራን እዩ ሽሙ ነይሩ ኢሉ ጠቒስዎ ኣሎ ማለት እዩ። እዚ ካብቲ ጠብዓን ሕካያት ማለት ካብቲ ዛንታ ዝመጸ ማለት እዩ። ላኪን ኣብ ሓዲስ ይኹን ኣብ ቁርኣን ይኹን ኣይተጠቐሰን። ላኪን ከምቲ ኣብ ዛንታ ዝጸንሐ ከምኡ ገይሮም ጠቒሶሞ ማለት እዩ። ፈኣላህ ስብሓነሁ ወተዓላ ሕጂ እቲ ወሳያ ዝህቦ ዝነበረ ሉቕማን ንውላዱ ሓደ ካብቲ ዕልሚ ዘቕስሞ ዝነበረ የርእየና ኣሎ ማለት እዩ። ካብዚ እንታይ ንርዳእ? ቀዳማይ ነገር ኣቦ ኩሉ ግዜ ብውላዱ ክግደስ ከም ዘለዎ፣ ሕድሪ ከመሓላልፈሉ ኣለዎ ኩሉ ግዜ። ኩሉ ግዜ ውላድ ምናልባሽ ኣይሰምዓንን እዩ ትብል ትኸውን፣ ወይ እውን ኩሉ ግዜ ኣይሰምዓካን ይኸውን። ላኪን ንስኻ እቲ ወስያ ናትካ፣ እቲ ዋዓዝ ይኹን እቲ ምኽሪ ናትካ ደው ከተብሎ የብልካን። ሎሚ ተዘይሰምዓካ ጽባሕ ይሰምዓካ ማለት እዩ። ጽባሕ ኣይሰምዓካ፣ ድሕሪኡ ይሰምዓካ ማለት እዩ። ወላ እውን ምሉእ ህየትካ እንተ ደኣ ፋይዳ ዘይረኣኻሉ፣ ድሕሪ ሞትካ ሽዑ እውን ክጥቀመሉ ይኽእል እዩ። ስለዚ ንውላድካ ኩሉ ግዜ ከተምህሮ ኣለካ፣ ንውላድካ ኩሉ ግዜ ኼር ከተፍልጦ ኣለካ ማለት እዩ። እቲ ዓቢ ኼር ከተፍልጦ ዘለካ ድማ እነሀ ሉቕማን ዓለይሂ ሰላም መጀመርያ ወስያ ገይርዋ ዘሎ ማለት እዩ። وهو يعظه يا بني፣ እንታ ወደይ ኢሉ ጠቒስዎ ማለት እዩ። ምእንቲ እዚ ውላድ እዚ ልቡ ክትርክስ፣ يا بني፣ ኣንታ ወደይ፣ لا تشرك بالله፣ ፈጺምካ ምስ ጎይታ ምስ ኣላህ ስብሓነሁ ወተዓላ ሽርክ ኣይትግበር። እዚ ድማ እዚ ወስያ እዚ ናይቶም ኣንብያ ወስያ ማለት እዩ። ያዕቁብ ዓለይሂ ሰላም لما حضرته الوفاة እንታይ ኢሉ ማለት እዩ? ንመን ይፀዊዕዎም? ንደቁ ኩሎም ኣኪብዎም ማለት እዩ። እንታይ ኢልዎም? እንታይ ኢኹም ብድሕረይ ንመን ኢኹም እተምልኹ ኢሉ ሓቲትዎም ማለት እዩ። እሶም ከዓ نعبد إلهك وإله آبائك፣ ንሕና እቲ ጎይታኻን ነቲ ጎይታ እቶም ኣቦታትካን ንዕኡ ኢና ነምልኽ። إذن قضية كلها እታ ጉዳይ ምስ ምንታይ ተኣሳሲራ ማለት እዩ? ንምንታይ እዩ? ኣብታ ተውሒድ ማለት እዩ። እታ ቀንዲ ክተትሕዞም ዘለካ ነቶም ደቅኻ፣ እታ ቀንዲ ናይ እስልምና እውን ናይ እምነት بالله سبحانه وتعالى፣ ኣላህ سبحانه وتعالى ጎይታኹም ምዃኑ፣ ኣምልኾት ጥራይ ንዕኡ ክወሃብ ከም ዘለዎ፣ ነዚኣ እንተ ደኣ ኣትሒዝካዮ፣ በዚኣ እንተ ደኣ ጀሚርካ፣ ብድሕሪኡ ዝመጽእ ኩሉ ክቐለልካ እዩ ማለት እዩ። فلقمان يبين لابنه፣ ንወዱ ነዚ ውላዱ እዚ እታ ዝዓበየት ወስያ ዝሃቦ፣ لا تشرك بالله ህብሎ ኣሎ ማለት እዩ። ኩሉ ግዜ ንጎይታ ንዕኡ ጥራይ ኣምልኽ ኢኻ፣ ኩሉ ግዜ ንዕኡ ንጻህ ኢኻ። ካብ ሽርክ ዝበሃል፣ ካብ ምስ ኣላህ سبحانه وتعالى ካልኦት ኣምልኾት ምሃብ፣ ካብኡ ርሓቕ ኢሉ የጠንቅቖ ኣሎ ማለት እዩ። ምኽንያቱ እውን ይነግሮ፣ እዚ ነገር እዚ ስለምንታይ እየ ዝኽልክለካ ዘለኹ ኢሉ፣ እቲ ሰበብ ናቱ፣ قال إن الشرك لظلم عظيم። እቲ ዝዓበየ ዓመፅ እንተ ደኣ ክበሃል ኮይኑ ኣየና እዩ? شرك بالله፣ ምስ ኣላህ سبحانه وتعالى ሽርካ ክትገብር እንከለኻ፣ እቲ ዝኸፍአን እቲ ዝበኣሰን ዓመፅ ይኸውን ማለት እዩ። ምኽንያቱ እንታይ ኢኻ ትገብር ዘለኻ እስኻ? ነቲ ሰማይን መሬትን ዝኸለቐ፣ ንኹሉ ነገራት ዝኸለቐ ጎይታ ምስ መን ኢኻ ኣብ ሓደ መስርዕ ትሰርዖ ዘለኻ? ምስቶም ካብ መሬት እተፈጠሩ፣ ካብ ሓመድ እተፈጠሩ ፍጡራት ባዕሉ ዝፈጠሮም፣ ምስኦም ልክዕ ሓደ መስርዕ ኣትሒዝካዮ ማለት እዩ። ከምኡ እውን ኣላህ سبحانه وتعالى ገባር ድላዩን ወሃብ ሽሻይን እንከሎ፣ ሙሉእ ዘይጎደሉ እንከሎ፣ ምስቲ ጎደሎ፣ ምስቲ ሽሻይ ዘይህብ፣ እንታይ ደኣ ሽሻይ ዝጽበ፣ ምስኡ ሓደ ጌርካዮ ማለት እዩ። እሞ ካብዚ ዝኸፍእ ዓመፅ እንታይ ኣሎ ማለት እዩ? ስለዚ ሓደ ሰብ ክፈርድ እንከሎ፣ እንተ ደኣ ንክልተ ነገራት ሓደ ዘይኮኑ፣ ክልቲኦም ሓደ እዮም ክብል እንከሎ፣ هل እዚ ፍርዲ እዚ ቅኑዕ ፍርዲ ይበሃል ወይስ ዓመፅ? ዓመፅ እዩ ዝበሃል ማለት እዩ። ስለዚ ኣብቲ እስኻ ፍርዲ ሂብካዮ ዘለኻ ንጎይታ ንኣላህ፣ ነዚ ጎይታና ልክዕ ምስቶም ፍጡራት፣ ምስ ስእልን ምስልን፣ ምስ ገረብን እምንን፣ ምስ ደቂ ሰባትን፣ ምስ መላኢካን፣ ምስ ልኡኻን፣ ምስኦም ሓደ ዓይነት ጌርካ ክትሪኦ እንከለኻ፣ እዚ ኣረኣእያ እዚ ዓመፅ ዘለዎ ኣረኣእያ ስለ ዝኾነ፣ ኣላህ سبحانه وتعالى ዓመፅ ከም ምዃኑ ጠቒስዎ ማለት እዩ። ظلم ከም ምዃኑ እነሀ እውን ሉቅማን إن الشرك لظلم عظيم ኢሉ ማለት እዩ። ولما، كما جاء عند البخاري، لما نزلت الذين آمنوا ولم يلبسوا إيمانهم بظلم እትብል ኣያ ምስ ወረደት፣ እዚ ነገር እዚ ነቶም ብጾት ነቢና ሙሓመድ صلى الله عليه وسلم ከቢድ ነገር ኮይኑ ተሰሚዕዎም ማለት እዩ። ኣሸጊርዎም፣ ብጣዕሚ ተሸጊሮም፣ ብጣዕሚ እውን ተጨኒቖም። يا رسول الله፣ እዛ ኣያ እዚኣ ወሪዳ ዘላስ ከባድ ኣያ ኢሎም ናብ ነቢ صلى الله عليه وسلم ክጠርዑ መጺኦም ማለት እዩ። فقالوا أينا لم يلبس إيمانه بظلم؟ يا رسول الله፣ መን ኣሎ ካባናስ እቲ ኢማን ናቱ ምስ ገለ ሕማቕ ነገራት፣ ምስ ዓመፅ ይኹን ምስ ገለ ይኹንሲ ዘይሓዋውስ የብልናን። እሶም እንታይ ተረዲኦማ ማለት እዩ? ሕጂ ማዕስያ ምግባር ተረዲኦማ ማለት እዩ። ዝኾነ ይኹን ዓመፅ ማለት ወላ እውን ንሰብ ምዕማፅ ይኹን ወይ ከዓ ዘይገንዘብካ ምብላዕ ይኹን ዘይገለ ይኹን፣ እዚ ሕጂ እንታይ ዝሕሰብ ማለት እዩ? ظلم ዓመፅ እዩ ዝቑፀር ማለት እዩ። فقال الرسول صلى الله عليه وسلم إنه ليس بذاك، ألا تسمع إلى قول لقمان يا بني لا تشرك بالله إن الشرك لظلم عظيم። እዛ ኣያ እዚኣ ብዛዕባ እቲ ኣብ ሓንጎልኩም ኣብ ሓሳብኩም መጺእኩም ዘሎ ብዛዕባኡ ኣይኮነትን ትጠቅስ ዘላ። እዛ ኣያ እዚኣ ምስታ ሉቅማን ዝበላ إن الشرك لظلم عظيم ዝበላ ምስኣ እትጣበቕ እያ ማለት። ኣላህ سبحانه وتعالى ولم يلبسوا إيمانهم بظلم ዝበለኩም፣ ولم يلبسوا إيمانهم بمعنى بشرك፣ ምስቲ ኢማኖም ሽርካ ምስ ጎይታ ምስ ኣላህ سبحانه وتعالى እንተ ደኣ ዘየእተዉ ማለት እዩ እምበር ከምኡ ኣይኮነን ኢሉ ነቢና ሙሓመድ صلى الله عليه وسلم ነቶም ብጾቶም ይጠቕስሎምን የብርህሎምን ማለት እዩ። እዛ ወስያ እዚኣ፣ እዛ ወስያ ናይ ሉቅማን عليه السلام ሽርካ ንኸይገብር፣ ወዲ ሰብ እውን ምስ ኣላህ سبحانه وتعالى ካብ ሽርክ ንኽርሕቕ ምስ ጠቐሰ፣ ኣላህ سبحانه وتعالى ብድሕሪኣ ጉዳይ ናይ ምንታይ ይጠቅስ ኣሎ ማለት እዩ? ጉዳይ ናይ ወለዲ። እዚኣ ዓባይ ወስያ ስለ ዝኾነት እውን ምስታ ወስያ ናይ ሉቕማን ኣላህ ስብሓነ ወተዓላ ነዛ ወስያ ንወለድኻ ምኽባርን ንወለድኻ መሰላቶም ምሕላውን ንዓኣ ይጠቕሰልና ማለት እዩ ኣላህ ስብሓነ ወተዓላ። ወወሰይና ልኢንሳነ ቢዋሊደይሂ። ጠብዓን እታ ወስያ እታ ሕድሪ ተዋሂባቶ ዘላ ንወዲ ሰብ ብመን እያ? በቶም ወለዲ። ኣብ ካልእ ኣያ እውን ተዳሪና ኣላህ ስብሓነ ወተዓላ የቁል ወቀዳ ረቡከ ኣላ ተዕቡዱ ኢላ ኢያህ ወቢልዋሊደይኒ ኢሕሳና። ፈዘከር ወቢልዋሊደይን ብዝያዳ እቶም ክልቲኦም ማለት እዮም። ክልቲኦም ክብሪ ኣለዎም ማለት እዩ። ክልቲኦም መሰሎም ክትሕልወሎም ኣለካ። መዓኑ ኣላህ ስብሓነ ወተዓላ ብድሕሪኡ ናይ መን ይጠቒሱ? ሓመለትሁ ኡሙሁ ወህነን ዓላ ወህን ወፊሳሉሁ ፊ ዓመይን ኣን ሽኩር ሊ ወሊዋሊደይከ ኢለየ ልመሲር። ኣላህ ስብሓነ ወተዓላ እቶም ክልተ ዋሊዶም ክልተ ጠቒሱ እንከሎ፣ ላኪን ብዝያዳ ንመን ጠቒሱ ድማ ማለት እዩ? ብሕልፊ ነታ ናይ ኣደ ጠቒሱ ማለት እዩ፣ ናይታ ወላዲት ማለት እዩ። ምኽንያቱ ንሳ እትስከሞ ዓብዪ ነገር ስለ ዝኾነ። በል ዘከረ ኣላህ ስብሓነ ወተዓላ ሓመለትሁ ኡሙሁ ወህነን ዓላ ወህን። ወህነን ዓላ ወህን ቃሉ መሸቀተን ፈውቀ መሸቃ። እቲ ተሰኪማቶ ዘላ ተደራረበ፣ እንታይ ማለት እዩ? ተደራረበ ሽግር ወይ ከዓ ተደራረበ ጭንቅን ተደራረበ ድኽመትን ስንፈትን ከምኡ ገይሮም ጠቒሶሞ ማለት እዩ። ሊኣኑ ጓል ኣንስተይቲ ንገዛእ ርእሳ እንተ ደኣ ምስ ወዲ ተባዕታይ ክትሪኣ ኮይንካ መን ይሕይል? ኣብቲ ናይ ኣካላት ኣፈጣጥራ ኣላህ ስብሓነ ወተዓላ ንመን ፈጢሩ? ንመን? ንሰብኣይ ዝያዳ ሂቡ። ላኪን ኣላህ ስብሓነ ወተዓላ ንመን ከም ትስከም ገይርዎ ነዚ ጥንሲ እዚ? ነታ ጓል ኣንስተይቲ ሂብዋ ማለት እዩ። እሳ ንገዛእ ርእሳ ድኽምቲ እያ ማለት እዩ። እቲ ህፃን ኣብ ከብዲ፣ ኣብ ከርሳ እውን ኣብ ማህፀና ዘሎ ድማ እንታይ እዩ? ንገዛእ ርእሱ ሰነፍ እዩ ማለት እዩ። ፈኢዘን እቲ ስንፍና ናቱን ስንፍና ናታን ኩሉ እዚ ኩሉ። ወቂል ጃህደን መዓ ጃህድ፣ ያኒ ቃልሲ ኣብ ርእሲ ቃልሲ፣ ድኽመት ኣብ ርእሲ ድኽመት ኢሎም እውን ፈሲሮሞ ማለት እዩ። ዝኾነ ይኹን እዛ ጓል ኣንስተይቲ እዚኣ፣ እዛ ኣደ እዚኣ፣ እቲ ህፃን ኣብ ማህፀና ክዓቢ እንከሎ፣ ብብዙሕ ድኽመትን ብብዙሕ ሕማማትን ብዙሕ ሽግራትን እያ ተሕልፍ ማለት እዩ። ክብደት ኣለዎ፣ ድኽመት ኣለዎ፣ ሕማም ኣለዎ። ኣብ መጨረሻ ድማ እቲ ሕማም ሕርስን እቲ ዝዓበየ ናይ ቃንዛ ዝስምዓ ማለት እዩ። ስለዚ ኣላህ ስብሓነ ወተዓላ ነዚ ውላድ እዚ በዚ የዘኻኽሮ ኣሎ ማለት እዩ። ክሳዕ ክንደይ እዛ ወላዲት እዚኣ ከም ተሸገረት፣ ክሳዕ ክንደይ ከም ተሰከመት፣ ምእንቱ ኢላ ክሳዕ ክንደይ ሓለዋ ከም ዝገበረት የርእየና ኣሎ ኣላህ ስብሓነሁ ወተዓላ። ثم يقول الله سبحانه وتعالى وهنا على وهن وفصاله في عامين። እዚ ህፃን እዚ ቆልዓ እዚ እውን ሽዑ ተወሊዱ ኸላስ ብኡ ኣቢሉ ይኮነን ዝኸይድ። ኢነማ ገና እውን ናይ ወለዲ እንታይ ይደሊ? ናይ ወለዲ ክንክን ይደሊ ማለት እዩ። ግዴታ እሶም ክከናኸኑሉ ኣለዎም። ተርቢያ የድልዮ ማለት እዩ። ክጠቡ ኣለዎ። ክሳዕ ዝዓቢ 2 ዓመት የድልዮ ማለት እዩ። ከማ ቃል ኣላህ ስብሓነሁ ወተዓላ ወልዋሊዳቱ ዩርዲዕነ ኣውላደሁነ ሓውለይኒ ካሚለይኒ ሊመን ኣራደ ኣን ዩቲመ ረዳዓ። እዘን ካብ ኣቦኡን ካብ ኣዲኡን ኣብዚ እዋን እዚ ዓቢ እንታይ የድልዮ ማለት እዩ? ዓቢ ክንክን የድልዮ ማለት እዩ። ጥራይ ተወሊዱ ብሽዑ ተጠሪሱ ኣይኮነን። ጥራይ ናይ ጥንሲ ናይ ሕርስን ናቱ ቃንዛን ጥራይ ኣይኮነን። እንታይ ደኣ ኣንታ ውላድ ኣንታ ህፃን፣ ካብ ኣቦኻን ካብ ኣዴኻን እውን ዓቢ ክንክን እዩ ዘድልየካ፣ ወላ እውን ምስ ተወለድካ ማለት እዩ። ጠብዓን ዑለማ ካብዘን ኣያት እዚአን ከምኡ እውን ካብታ ኣብ ሱረት ኣልኣሕቃፍ ቁፅሪ 15 ዘላ ኣያ ወሰይና ልኢንሳነ ብዋሊደይህ ኢሕሳና ሓመለትሁ ኡሙሁ ኩርሃን ወወضዐትሁ ኩርሃን ወሓምሉሁ ወፊሳሉሁ 30 ሸህረን እትብል ኣያን ነዛ ኣያን እዚኣን ኣምፂኦም እንታይ ኢሎም ማለት እዩ? እስተንበጠ ልዑለማ ካብዚ እንታይ ኣምፂኦም? እቲ ዝሓፀረ ናይ ጥንሲ ክንደይ ይብሉ ማለት እዩ? 6 ወርሒ ኢሎም ማለት እዩ። ያኒ ሙምክን ወዲ 6 ወርሒ ይውለድ ይኸውን ማለት እዩ ወይ ዓቢ። ሊኣኑ ኣላህ ስብሓነሁ ወተዓላ ቃል ወሓምሉሁ ወፊሳሉሁ 30 ሸህረን። 30 ሸህረን ክንደይ ማለት እዩ? 2 ዓመትን ፈረቓን ማለት እዩ። ኣብታ ሓንቲ ኣያ እንታይ ኢሉና? ወልዋሊዳቱ ዩርዲዕነ ኣውላደሁነ ሓውለይኒ ካሚለይን ወፊሳሉሁ ፊ ዓመይን። ያኒ ሓውለይን ካሚለይን ማለት 2 ዓመት ማለት እዩ። ፈኢዘን 2 ዓመት ምስ 6 ወርሒ ክንደይ ይኾና? 24 ወርሒ ምስ 6 ወርሒ 30 ወርሒ ይኾና ማለት እዩ። ኢዘን እቲ ዝወሓደ ናይ ጥንሲ ጓል ኣንስተይቲ ትጠንሶ ክሳዕ 6 ወርሒ፣ ወዲ 6 ወርሒ እንተ ደኣ ተወሊዱ እውን ይዓቢ ማለት እዩ፣ ክውለድ እውን ይኽእል ማለት እዩ። ፈላህ ስብሓነሁ ወተዓላ እዚ ናይ ወለዲ ድኽመትን ናይ ወለዲ ብልጸትን ንዕኡ ጠቒሱ፣ ኣንታ ወዲ ሰብ ነዞም ወለድኻ እዚኦም ከተኽብር ከም ዘለካ፣ ንጎይታ ንኣላህ ስብሓነሁ ወተዓላ እውን ከተመስግን ኣለካ። ንዕኦም ነዞም ወለድኻ እውን ኣመስግኖም ኢኻ። ምኽንያቱ ንሶም ዝገበሩልካ እውን እሶም ሰበብ ናይ ናህካ ናይቲ ምውላድካን ናይቲ ምፍጣርካን ኮይኖም፣ ከምኡ እውን ተገዲሶም ውላድና ኢሎም ንዓኻ ፈትዮም ንነፍሶም ገዲፎም ኣዕብዮምኻ እዮም። ስለዚ ኣንሽኩር ሊ ወሊዋሊደይ፣ ኣንሽኩር ሊ ወሊዋሊደይክ፣ ንዓይ ኣመስግነኒ ከምኡ እውን ነቶም ወለድኻ እውን ኣመስግኖም ኢኻ። ኢለየ ልመሲር፣ ጽባሕ ንግሆ ድማ ናበይ ኢኻ ክትምለስ? ናብ ኣላህ ስብሓነሁ ወተዓላ። ወላህ ስብሓነሁ ወተዓላ ሰዩጃዚካ ዓላ ዛሊክ። እንተ ደኣ ኣመስጊንካ ከምቲ ኣላህ ስብሓነሁ ወተዓላ ዝኣዘዘካ ጻማኻ ክትረክብ ኢኻ። እንተ ደኣ ኣቢኻ እውን ነቶም ወለድኻ እንተ ደኣ ዘይተመስግን ኮንካ፣ ንጎይታኻ ዘይተመስግን እንተ ደኣ ኮንካ፣ ወመን ላ የሽኩሪ ናሰ ላ የሽኩሪ ላህ፣ ንወለዱ ዘየመስገነ ድማ ንጎይታ እውን ከመስግን ኣይኮነን። ሊኣኑ ኣስለን እዚ ሰብ እዚ ኸይር የብሉን ማለት እዩ። እቶም ብዓይኖም ዝርእዩ፣ ብዓይኑ እናረኣየ ኸይር ዝገብርሉ ዘለዉ ብኦም ንዕኦም ዘየመስገነ ከመይ ገይሩ ንጎይታ ንኣላህ ስብሓነሁ ወተዓላ የመስግን ማለት እዩ። እሶም ተኸናኺኖም እናዕበይዎ ይፈልጥ ኣሎ፣ ይርኢ ኣሎ፣ ይስምዖ ኣሎ እዚ ነገር እዚ። እሞ ብዓይኑን ብእምሮኡን ብኩሉ እናረኣዮ ከሎ፣ ብእዝኑ እናሰምዖ ከሎ፣ እቲ ናቶም ተገዳስነት፣ እቲ ናቶም ሓለዋ ዝገብርሉ ዝነበሩን ናቶም ፍቕርን እዚ ኩሉ እናረኣየ ከሎ፣ እንተ ደኣ ነቶም ወለዱ ዘየመስገነ፣ ፈሚን ባብ ኣውላ ኣን ላ የሽኩር ላህ ስብሓነሁ ወተዓላ። ኢዘን ኣንታ ወዲ ሰብ፣ እዞም ወለድኻ እዚኦም ቀሊል ነገር ኣይኮነን ንዕኦም ምስማዕ፣ ናቶም ትእዛዝ ምቕባል። ስለዚ ንዕኦም ስምዓዮም፣ ንዕኦም እውን ተቐበሎም ኢኻ፣ ሕራይ በሎም ኢኻ፣ ኣኽብሮም ኢኻ። ፈቢረ ልዋሊደይን ኣብ እስልምና ንገዛእ ርእሱ ኣላህ ስብሓነሁ ወተዓላ ክጠቕሶ እንከሎ ኩሉ ግዜ ምስቲ ናይ ጎይታ ዒባዳ ገይሩ እውን ምስኡ ይጠቕሶ። ኣገዳስነቱ ክሳዕ ክንደይ ከም ምዃኑ ኣላህ ስብሓነሁ ወተዓላ ምእንቲ ከብርሃልና። ወቀዳ ረቡከ ኣላ ተዕቡዱ ኢላ ኢያህ ወቢል ዋሊደይኒ ኢሕሳና ኣንሽኩር ሊ ወሊዋሊደይክ፣ ንዓይ ኣመስግን፣ ንዕኦም እውን ኣመስግን። ኢዘን ክልቲኡ ኣላህ ስብሓነሁ ወተዓላ ብሓደ ኣሳሲሩ የምጻልና ኣሎ ማለት እዩ። እቲ ኣገዳስነቱ ዓቢ ከም ምዃኑ ንኽንርዳእ። ثم يقول الله سبحانه وتعالى: وإن جاهداك على أن تشرك بي ما ليس لك به علم فلا تطعهما وصاحبهما في الدنيا معروفا واتبع سبيل من أناب إلي إلي مرجعكم فأنبئكم بما كنتم تعملون. وإن جاهداك ብማዕና እንተ ደኣ ተቓሊሶምኻ ማለት እዩ። ወለድኻ እንተ ደኣ ተቓሊሶምኻ፣ ላኪን ተቓልሶም ንምንታይ እዩ ሕጂ? ካብ መገዲ ኸይር፣ ካብ መገዲ ረቢ ንኸውፁኻ። እሞ ካብቲ ዲንካ፣ ካብቲ መገዲ ሓቂ ውፃእ ኢሎም እንተ ደኣ ክቃለሱኻ ኮይኖም፣ ፈላ ተቕበል፣ እዚ ነገር እዚ ኣይትቀበሎ። ምኽንያቱ ሓታ ላ ተظን እኖ ኣላህ ስብሓነ ወተዓላ ብቢር ልዋሊደይን ኣዚዙኒ እዩ እሞ ዝበሉ ንክገብር እየ፣ ዝኣዘዙኒ ክእዘዝ እየ። ወላ እውን ካብ ዲን ውፃእ ተበሉኻ፣ ካብቲ ዲንካ ውፃእ ተበሉኻ፣ ወይ ከዓ መገዲ ረቢ ግደፍ ተበሉኻ፣ እባ ወለደይ ካብ በሉንስ ክእዘዝ ኣለኒ ኢልካ፣ ኣላህ ስብሓነ ወተዓላ ተማእዘዝዎም እንዲ ኢሉና ኢልካ ነዚ ነገር እዚ ክትገብር የብልካን። ሊኣን ኣላህ ስብሓነ ወተዓላ ሓታ ላ ተظን፣ ኣላህ ስብሓነ ወተዓላ እውን ነዛ ኣያ እዚኣ ዝጠቐሳ ምእንቲ ምንታይ እዩ? ምእንቲ እዚ ነገር እዚ ጌጋ ተረድኦ ንኸይትርዳእ፣ እቲ ናቶም ትእዛዝ ዝሰምዓሉ ደረት ከም ዘለዎ። والنبي صلى الله عليه وسلم قال: لا طاعة لمخلوق في معصية الخالق. ፍጡር ልዕሊ ኣላህ ስብሓነ ወተዓላ ክኸውን ወይ ከዓ ልዕሊ ፈጣሪ ክኸውን ኣይክእልን እዩ። ስለዚ እቲ ትእዛዝ ወይ ከዓ ምእዘዛ ናይ ፍጡር ቀዳምነት ኣይወሃብን እዩ እንተ ደኣ ኣንጻር ምእዘዛ ኣላህ ስብሓነ ወተዓላ ኮይኑ ማለት እዩ። فلا طاعة لهم في معصية الخالق. لكن هذا لا يمنعك أن تصاحبهم في الدنيا معروفا. ያኒ ክልቲኡ ኣሎ ማለት እዩ። ኣብቲ ዲንካ፣ ካብቲ ዲንካ ከውፁኻ፣ ካብ ማዕስያ ንክትገብር እንተ ደኣ ተቓሊሶምኻ እምቢ በሎም ኢኻ። ላኪን እቲ መሰሎም ናይ ኣዱንያ ነገር ግን ኣብቲ ናይ ትእዛዛት ናይ ኣዱንያ ግን ኣብኡ ሓልወሎም፣ ምስኦም ቀጽል ኢኻ፣ ሰናይ ግበረሎም ኢኻ። ፈሳሒብሁማ ፊ ዱንያ ማዕሩፋ። ኣብቲ ናይ ኣዱንያ ነገር ኣይተቋርጽ፣ እንታይ ደኣ ቀጽል ኢኻ ምስኦም። ላኪን እቲ ናይ ዲን ነገር ኣብኡ ሙጃመላ ዝበሃል ወይ ከዓ ደሓነይ ምእንትኦም ምእንቲ ወለደይ ምእንትኦም ኢልካ ዝበሃል የለን። በል ኣላህ ስብሓነ ወተዓላ ዘከር ወኢን ጃሃዳክ፣ ወልሙጃሃዳ እንታይ ማለት እዩ? ሓንሳእ ኣይኮነን፣ ሓንሳእ ትእዛዝ፣ ኢነማ ደጋጊሞም ወላ እውን ለይትን መዓልትን ካብቲ ዲንካ ከውፅኡኻ እንተ ደኣ ፈቲኖም ፈፂምካ ኣይትስምዓዮም እዩ ዝብለካ ዘሎ ኣላህ ስብሓነሁ ወተዓላ። ፈላ ተظን እኑ እዚ ነገር እዚ ማለት ካብ ዲንካ ከውፁኻ ወይ ከዓ ረቢ ዘይፈትዎ ነገር ግበር ኢሎምኻ ንክትገብር እዚ ካብቲ ኢሕሳን ንወለዲ ኣይቁፀርን እዩ ማለት እዩ። ወላህ ስብሓነሁ ወተዓላ ቃል ፈላ ትጢዕሁማ ወለም የቁል ፈዑቀሁማ፣ ኢነማ ፈላ ትጢዕሁማ ፊማ ኣመራካ ቢቲ ማዕስያ፣ ንዕኡ ዝኣዝኻ ንዕኡ ኣይትቀበሎ፣ ላኪን ኣብ ዕቁቅ ኣይትብፃሕ። ፈኢዘን ልእሕሳን ሙስተምር ማለት እዩ። ወሊዛሊክ ኣላህ ስብሓነሁ ወተዓላ እንደገና እውን ወሳሒብሁማ ፊ ዱንያ ማዕሩፈን ኢሉ ማለት እዩ። روى الطبراني في كتاب العشرة أن سعد بن مالك وهو سعد بن أبي وقاص قال: أنزلت هذه الآية: وإن جاهداك على أن تشرك بي ما ليس لك به علم فلا تطعهما. እዛ ኣያ እዚኣ ይብል أنزلت في هذه الآية፣ እዛ ኣያ እዚኣ ብዛዕባ እያ ወሪዳ ይብል ማለት እዩ። እሱ እንታይ እዩ ነይሩ ማለት እዩ? ኣብቲ መጀመርያ እስልምና ማለት እዩ፣ ያኒ ፍሉጥ እዩ ነይሩ። كنت رجلا برا بأمي፣ ኣነ ብዛዕባ ናይ ኣደይ ኢሉ ባር እየ ዝቑጸር ነይረ ማለት፣ ጽቡቕ ዝገብር ገለ ፍሉጥ እዩ ነይሩ፣ ውሩይ ነይሩ ማለት እዩ። ላኪን ኣብ እስልምና ምስ ኣተኹ እዛ ኣደይ እንታይ ትብለኒ? ያ ሰዓድ፣ እንታይ ኢኻ ጌርካ? ከመይ ጌርካ ዲን ናይ ኣቦኻን ናይ ኣዴኻን ትገድፍ? ኢላ ኮርያ ይብል። ወይ ካብቲ ዘለኻዮ ዲን እስልምና ውፃእ፣ ወይ እውን ኣነ ኣይበልዕ ኣይሰቲ። إضراب عن الطعام ማለት እዩ። ኣይበልዕ ኣይሰቲ ኢላ ኣብያ ማለት እዩ። እሱ ምስ በለት፣ እቲ ቀዳማይ መዓልቲ ኣይበልዐትን ኣይሰተየትን፣ ጸማ ውዒላ፣ ጸማ ኣይበልዐት፣ ዝብላዕ ኣይበልዐት፣ ዝስተ እውን ኣይሰተየትን። ንጽባሒቱ ከምኡ፣ ሳልሳይ መዓልቲ ከምኡ፣ ክሳዕ ኸላስ ክትመውት ቀሪባ ማለት እዩ። ኣብ መጨረሻ ኢልዋ መጺኡ፣ ተስፋ ንክትቆርጽ መታን፣ ያ ኡማ ኢልዋ፣ ኣንቲ ኣደይ ይብላ ማለት እዩ። تعلمين والله لو كانت لك 100 نفس فخرجت نفسا نفسا ما تركت ديني هذا لشيء. ኣንቲ ኣደይ ይብላ ማለት እዩ። እዛ 100 ነፍሲ ነይረና ክተዝኾና እሞ በብሓደ ተዝወፃ ነይረን፣ ኣነ ካብቲ ዘለኽዎ ዲን ኣይምወፃእኩን ነይረ። ተደሊኺ ብልዒ፣ ተደሊኺ ኣይትብልዒ ኢሉ በዚ ተስፋ የቑርፃ ማለት እዩ። ንሳ ድማ ተስፋ ምስ ቆረጸት እንታይ ገይራ? በሊዓ ማለት እዩ። እዚ ፋይዳ የብሉን ኢላ በሊዓ ማለት እዩ። ጀዛኩም ላሁ፣ ኢንሻኣላህ ድሕሪ ኣዛን ንብል። الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. أشهد أن محمدا رسول الله. حي على الصلاة. حي على الصلاة. حي على الفلاح. حي على الفلاح. الله أكبر، الله أكبر. لا إله إلا الله. وصاحبهما في الدنيا معروفا. ብድሕሪኡ ኣላህ ስብሓነሁ ወተዓላ ይብል፣ واتبع سبيل من أناب إلي። ንዕኦም እቲ ሒዞሞ ዘለዉ መንገዲ ናይ ሽርክ ይኹን ናይ ማዕስያ ይኹን ንሶም ካብኡ ምፍልታት ወይ ከዓ ካብኡ ምውፃእ ካብ ኣበዩ፣ ንስኻ ነቲ መገዲ ናይቶም ሙእምኒን ጥራይ ተኸተል። እቶም ብኣላህ ስብሓነሁ ወተዓላ ዝኣመኑ፣ ብመላኢካን ብክታብቲ ኣላህን ብቶም ልኡኻን ጎይታን ንጎይታ ኢዶም ዝሃቡን ዘስተስለሙን ንዕኦም ተኸተል ኢኻ። እቶም ወለድኻ ካልእ መገዲ፣ መገዲ ሽርክ ሒዞም እውን እንተኸዱ ኣብኡ ኣይትከተሎም፣ ኣብኡ ኣይትስዓቦም ኢኻ። እሶም ኣብዮም ናቶም ጉዳይ እዩ፣ ክሕተትሉ እዮም። ንስኻ ድማ እቲ ናይ ዲን ጉዳይ ክትሕተተሉ ኢኻ። ፈዓለይካ ናይ መን ኢኻ ክትክተል ዘለካ? ናይቶም መገዲ ሙእምኒን፣ ናይቶም መገዲ ክሓቲ ግን ክትገድፎ ኣለካ ማለት እዩ። واتبع سبيل من أناب إلي ثم إلي مرجعكم فأنبئكم بما كنتم تعملون. عليكم السلام. ኢዘን እስኻ ነቲ ቅኑዕ መገዲ ንዕኡ ሒዝካ እንተ ደኣ ኬድካ፣ ጽባሕ ንግሆ ንስኻን ንሶምን እቶም ሙእሚኒን እቶም ከሓድትን ናብ መን እዮም ክትምለሱ? ናብ ጎይታ፣ ናብ ኣላህ ስብሓነ ወተዓላ። መምለሲኹም ኣነ ስለ ዝኾንኩ፣ ጽባሕ ንግሆ እውን ኩልኹም እንታይ ትገብሩ ከም ዝነበርኩም፣ ኣብ ሓቂ ዲኹም ኔርኩም፣ ኣብ ጌጋ፣ ገበናትኩም እንታይ እዩ፣ ሰናይ ስራሓትኩም ከ እንታይ እዩ፣ ኣላህ ስብሓነሁ ወተዓላ ኩሉ ጸብጺብዎ ክጸንሕ እሞ ክነግረኩም እዩ። فأنبئكم بما كنتم تعملون። እቶም ኼር ዝገበሩ ኣይናይ ኼራት ከም ዝገበሩ፣ እቶም ሰብ ሰናይ እንታይ ሰናይ ከም ዝገበሩ ኩሉ ሒዘሎም ክጸንሕ እሞ ክነግሮም እዩ። እዚ ጉዳይ እዚ ቀዳማይ ነገር እንታይ ዘርእየና ዘሎ፣ ኣላህ ስብሓነሁ ወተዓላ ንሱ ዝኾነት ትኹን ነገር ትዕበ ትንኣስ፣ ኣላህ ስብሓነሁ ወተዓላ ይጽብጽቦ ከም ምዃኑ፣ ይቆጽሮ ከም ምዃኑ፣ ካብ ፍልጠቱ እውን ከም ዘይሕባእ፣ ከም ዘይስወር የርእየና ኣሎ ኣላህ ስብሓነሁ ወተዓላ። ኣብ ርእሲኡ እውን መጠንቀቕታ እዩ ዝህበና ዘሎ ኣላህ ስብሓነሁ ወተዓላ፣ فأنبئكم بما كنتم تعملون። ምምላስና ናብ ጎይታ ናብ ኣላህ ስብሓነሁ ወተዓላ ካብ ኮነ ጽባሕ ንግሆ፣ ኩላህና ናብኡ ክንምለስ ካብ ኮና እሞ፣ እቲ ንሱ ዝበለናን እቲ ንሱ ዝፈትዎን እቲ ንሱ ዝደልዮን ንዕኡ ክንገብር ኣለና ማለት እዩ። ንዕኡ ክነጽንሕ ኣለና። ካብቲ ማዕስያ ይኹን፣ ካብቲ ሽርካ ምስ ጎይታ ምስ ኣላህ ስብሓነሁ ወተዓላ ይኹን፣ ካብኡ ክንጥንቀቕን ካብኡ ክንርሕቅን ኣለና ማለት እዩ። ሊኣኑ እዚ ንገዛእ ርእሱ ንዓና ከም መጠንቀቕታ እዩ። إلي مرجعكم እዩ ዝብለና ዘሎ። فأنبئكم بما كنتم تعملون። እሞ ናብኡ ካብ ኮነ ምምላስናስ ብሕጂ እንታይ ክንገብር ኣለና? ክንጥንቀቕ ኣለና። እቲ ሕጂ ንሰርሖ ዘለና እቲ ተግባራትና ሕጂ ብሕጂ ብእዋኑ ከነዕርዮ ኣለና። لأنه ما يلفظ من قول إلا لديه رقيب عتيد። ኩሉ ስራሓትናን ኩሉ ዘረባታትናን ኣላህ ስብሓነሁ ወተዓላ ይጽብጽቦ እዩ ዘሎ፣ ኣብ ጸብጻብ ይኣቱ እዩ ዘሎ ማለት እዩ። ስለዚ ተኣኪቡ ጽባሕ ንግሆ ንውርደትናን ንሕስረትናን ንኸይከውን ካብኡ ንጠንቀቕ። እዚ ናይ ሎም መዓልቲ ደርስና በዚ ንድምድሞ። ሓንቲ ኣያ ተሪፋ ነይራ፣ ላኪን እንሻኣላህ ኣብ ዝመጽእ ዘሎ ደርስና እንሻኣላህ ተዓላ ንወስዳ ማለት እዩ። ዝመጽእ ዘሎ ጠብዓን ዒድ ስለ ዝኾነ ምናልባሽ ንሓደ ሰሙን፣ ንክልተ ሰሙን፣ ንክልተ ሰሙን እጃዛ ሂብናኩም ኣለና። መቸም ትሕጎሱ፣ ትሕጎሱ ምእንቲ። ጀዛኩም ላሁ ኸይር። እንሻላ፣ ያኒ፣